ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ መርሃዊ ቅዱስን መትከል ኢዮብን ኣብ ዙር ኢንዶኔዥያ ኣመዝጊቦሞ ዘለዉ ዓወት፣ ህወሓት ኣብ ከቢድ ውሽጣዊ ምትፍናን ኣትዩ ምህላው ምግላጹ፣ ማዕከናት ዜና ሽወደን ብዛዕባ ፖሊስ ሽወደን ፌስቲቫል ኤርትራውያን ንምሕላው ዝገብሮ ዘሎ ምድላዋት ኣመልኪተን ዘርጊሐንኦ ዘለዋ ጸብጻብ፣ ኣብ ኢትዮጵያ ብሰንኪ ምህማም መሬት ቁጽሪ ህይወቶም ዝሰኣኑ ዛይዱ ምህላውን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ተቐዳዳማይ ማሌዥያዊት ኮንቲነንታል ቲም ትሬንጋኑ ኤርትራዊ መርሃዊ ቅዱስ ተዓዋቲ ዙር ባኒዩ ዋንግ ሊየን ብምዃን ብጫ ማልያ ሓፈሻዊ ግዜ ብሂቱ። ኦሎምፒካዊ መርሃዊ ቅዱስ ነዚ ክብሪ እዚ ዝበቕዐ ብሓሙስ 25 ሓምለ ኣብ ዝተኻየደ 162.8 ኪሎ ሜተር ዝሸፈነ ራብዓይን ዛዛምን መድረኽ ናይቲ ዙር ንኹሎም መወዳድርቱ ብነዊሕ ርሕቐት ራሕሪሑ ቀዳማይ ኮይኑ መዛዘሚ ሕንጻጽ ድሕሪ ምርጋጽ እዩ። ብጀካዚ ወዲ ጋንትኡን ወዲ ሃገሩን መትከል ኢዮብ እውን ኣብዚ ናይ ሎሚ መድረኽ ንመርሃዊ ቅዱስ ስዒቡ ካልኣይ ደረጃ ሒዙ ኣሎ። መርሃዊ ኣብዚ ኣብ ኣርባዕተ መድረኻት ልዕሊ 600 ኪሎ ሜተር ዝዓመመ ዙር ብጫ ማልያን ማልያ ንጉስ ዓቐብ ዋንነቱ ክገብረን እንከሎ፣ መትከል ኢዮብ ድማ ኣብ ክልቲኡ ማልያታት ካልኣይ ተርታ ብምሓዝ ምስ መርሃዊ ቅዱስ ሓቢሩ ኣብ ፖድዩም ክድይብ እዩ በቒዑ። ዙር ባኒዋንግ ሊየን ኣብ ሃገረ ኢንዶኔዥያ ዝካየድ ውድድር ቅድድም ብሽክለታ ኮይኑ፣ ብደረጃ UCI ድማ ናይ 2.2 ዓቐን ደረጃ እዩ ዘለዎ። ማእከላይ ኮሚሽን ቁጽጽር ህወሓት ዕላማን ኣካይዳን ናይቲ ኣብ ቀረባ እዋን ክካየድ ተወጢኑ ዘሎ መበል 14 ጉባኤ ህወሓት ልዕልነት ኣለና ብዝብሉ መሪሕነት እቲ ውድብ ከም ዝተጨውየ ኣፍሊጡ። እቲ ኮሚሽን ትማሊ ኣብ ዝዘርግሖ መግለጺ፣ ምድላው ጉባኤ ካብ ሚያዝያ ጀሚሩ ክስርሓሉ ከም ዝጸንሐ ብምዝኽኻር፣ ኣብ ውሽጢ ማእከላይ ኮሚቴ ዝበቖላ ዝበለን ጉጅለታት ዕንቅፋት ከም ዝኾኖ ግን ሓቢሩ። ኣብ ሓያል ምክፍፋልን ምጥቕቓዕን ላዕለዎት መሪሕነት ተሸሚሙ ከም ዘሎ ዝዝረበሉ ውድብ ህወሓት፣ ነቲ ብቦርድ ምርጫ ቅድሚ ምምዝጋቡ ከካይዶ ኣይክእልን እዩ ዝበሃል ዘሎ ጉባኤኡ ንምስላጥ ኣብ ምድላው ከም ዘሎ ይፍለጥ። ዕላማ ናይቲ ምድላዋት ዝግበረሉ ዘሎ ጉባኤ ብዝተጓጃጀሉ ላዕለዎት መራሕቲ ተጨውዩ ዝበሎ ኮሚሽን ምቁጽጻር እቲ ውድብ፣ ኣባላቱ ካብ ኣሰናዳኢት ኮሚተ ከም ዝሰሓበ ኣብቲ ናይ ትማሊ መግለጺኡ ወግዓዊ ገይሩ ኣሎ። ኣቦ ወንበር ማእከላይ ኮሚሽን ቁጽጽር ህወሓት ተኽለብርሃን ኣርኣያ፣ እቲ ጉባኤ ግድን ክካየድ ክኽእል ኣለዎ፣ ግን ከኣ ዴሞክራሲያውን ግልጽን ክኸውን ይግባእ። ኮሚሽን ቁጽጽር ኣብዚ ዝረኣዩ ጸገማት ክእረሙ ክሓትት ጸኒሑ ኣሎ፣ ክእረሙ ግን ኣይከኣሉን ክብል ንማዕከን ዜና BBC ተዛሪቡ። ብግጉይ መንገዲ ክኸይድ ዝደሊ ሓይሊ ስለ ዘሎ፣ ነዚ ንምኹናን ኢና መግለጺ ኣውጺእና። ምድላው እቲ ጉባኤ ግሉጽነት ይጎድሎ ኣሎ። ኣሰናዳኢ ኮሚተ ናጻ ኮይኑ ክሰርሕ ኣይከኣለን። እቲ ኮሚተ ነቲ ጉባኤ ክመርሖ እናተገብአ ከኣ ክመርሖ ኣይከኣለን ኢሉ። ትሽዓተ ኣባላት ዘለውዎ ኣሰናዳኢት ኮሚተ ንኣካይዳ እቲ ጉባኤ ክመርሕን ከካይድን ሓላፍነት ዝወስድ ኣካል ህወሓት እኳ እንተኾነ፣ እቲ ዘሎ ኣካይዳ ግን ከምኡ ኣይኮነን ዘሎ፣ ብድሕሪ መጋረጃ እዩ ዝፍጸም ዘሎ። ብፍላይ እቲ ውድብ ኣብ ዓብዪ ናይ ዘይምትእምማን ሽግር ኣብ ዝርከበሉ እዚ እዋን ግሉጽነት ኣዝዩ ኣገዳሲ እዩ ክብል ተኽለብርሃን ተዛሪቡ። ኣብ ውሽጢ ላዕለዎት መሪሕነት ህወሓት ከቢድ ምክፍፋል ተፈጢሩ ምህላዉ ዘመልከተ ኣቦ ወንበር ማእከላይ ኮሚተ ኮሚሽን ምቁጽጻር ህወሓት ተኽለብርሃን፣ ናይ ኩሉ መንቀሊኡ ከኣ ውሽጣዊ ሕማቕ እምበር ደጋዊ ጸገም ኣይኮነን ኢሉ። ዝጸንሐ ሕማቕ ኣሎ፣ እዚ ከኣ ስርዓታዊ ሕመቕ እዩ። ኣመራርሓ ካብ ዕላማ ክርሕቕ ከሎ ነቲ ውድብ ይጽይቕ። ኣመራርሓ ማእከሉ ጥቕምን ስልጣንን ገይሩ ኣሎ። ኣብ ውሽጢ ውድብ ርኡይ ዝኾነ ክልተ ናይ ኔትወርክ ምትእስሳር ተፈጢሩ ኣሎ። እዚ እዩ ንኹሉ ዘሪግዎ ዘሎ ክብል ኣረዲኡ። ኣብ ውሽጢ ላዕለዎት መሪሕነት ህወሓት ተፈጢሩ ዘሎ ምክፍፋል፣ ሓደ ነቲ ካልእ ናይ ምጥቃዕ ወፍሪ ብማሕበራዊ መራኸቢታት ተሰንዩ ኣብ ዝካየደሉ ዘሎ እዋን፣ መሪሕነት ናይቲ ውድብ ኣብ ክልተ ተመቒሉ ዝበለ ተኽለብርሃን፣ ነቲ ምጉጅጃል ግን በዓል መን እዮም ዝመርሕዎ ዘለዉ፣ ጉጅለታት ከ መን እዮም ከፋፊሎሞም ካብ ምዝራብ ተቖጢቡ ኣሎ። እቲ ኣብ ዝቕጽሉ መዓልታት ክካየድ ተወጢኑ ዘሎ መበል 14 ጉባኤ እውን በዚ ምክፍፋልን ምጥቕቓዕን ዝተሰነየ ምዃኑ ዘመልከተ መግለጺ ኮሚሽን ቁጽጽር ህወሓት፣ እቲ ጉባኤ ካብ ስምምዕነትን ኣፍልጦን ኣሰናዳኢ ኮሚተ ወጻኢ ክምራሕ ይግበር ኣሎ፣ ልዕልና ኣለኒ ብዝብል ሓይሊ ተጨውዩ ናብ ሓደገኛ ኩነታት የምርሕ ኣሎ ክብል ይኸስስ። ነዚ ስዒቡ ኣብ ኣሰናዳኢ ኮሚተ ተወኪሎም ዝነበሩ ኣባላት እቲ ኮሚሽን ካብ ምልዓል ብተወሳኺ፣ ማእከላይ ኮሚተ ህወሓት ነቲ ሕጂ ዘሎ ሓደጋ ዘኸትል ኣካይዳ ደው ከብሎ ጸዊዑ ኣሎ። ንሕቶታትን መርገጺታትን እቲ ኮሚሽን ናብ ጎኒ ብምግዳፍ፣ መስርሕ ምድላው ጉባኤ እንተቐጺሉ ግን፣ ንዝበጽሕ ዝኾነ ይኹን ሳዕቤን ሓላፍነት ዝወስድ ባዕሉ መሪሕነት ህወሓት ይኸውን ክብል ኣብ መግለጺኡ እዚ በዓል ስልጣን ተዛሪቡ። ንዝሓለፉ ዓሰርታት ዓመታት ኣብ ፖለቲካ ኢትዮጵያ ልዑል ተሳትፎ ዝነበሮ ህዝባዊ ወያነ ሓርነት ትግራይ ወይ ህወሓት፣ ኣብ ናይ 50 ዓመታት ዓመታት ታሪኹ ርእይዎ ዘይፈልጥ ናብ ኣፍ ደገ ምብታን ዘብጽሐ ከቢድ ፈተና ከም ዘጋጠሞ ኣብ ቀረባ መዓልታት ኣፍሊጡ ነይሩ እዩ። ህወሓት ኣብ መቐለ ብቐጻልነት ከካይዶ ዝጸንሐ ተደጋጋሚ ኣኼባታት ላዕለዎት ካድራቱ ምስ ዛዘመ ኣብ ዘውጽኦ መግለጺ፣ ውልቀ ረብሓኻ ምቕዳም ንህልውና እቲ ውድብ ናብ ሓደጋ ከም ዘእተዎ ኣስሚሩሉ እዩ። እቲ ውድብ ብሰሉስ ኣብ ዘውጽኦ መግለጺ፣ ኣብ ማእከላይ ኮሚተ ውድብና ዘጋጠመ ካብ ህዝባዊ ውግንና ምውጻእን ንውልቃዊ ረብሓኻ ምትእኽኻብን እቲ ውድብ መድረኻዊ ተልእኾኡ ከይፍጽምን ተወዲቡ ከይመርሕን ካብኡ ሓሊፉ እውን ባህግን ድሌትን ህዝቢ ትግራይ ከየዕውትን ተሓሊኹ ጸኒሑ እዩ ክብል ኣምሪሩ እዩ ገሊጹ። ከም መግለጺ ህወሓት ከኣ ቀንዲ ምንጪ ናይቲ ጸገም ኣብ ካድራት፣ ሰፊሕ ኣባል ህዝብን በብደረጅኡ ድማ ኣብ መሪሕነት እቲ ውድብ ዝረአ ዘሎ ጉጅለኣውን ከባቢያውን ጸረ ዴሞክራሲ ብልሽውናን ምዃኑ ገሊጹ እዩ። ንፖለቲካ ትግራይ ብቐረባ ዝዕዘቡ ኣካላት ግን እቲ ኣብ ውሽጢ ህወሓት ተፈጢሩ ዝበሃል ዘሎ ምክፍፋል ብቐንዱ ኣብ መንጎ ነባራት መራሕቲ እቲ ውድብን መራሕቲ ግዝያዊ ምምሕዳር ክልል ትግራይን ዝተወደበ ምዃኑ እዮም ዝገልጹ። ኣብ ማሕበራዊ መራኸቢታት ዝዝርግሑ ሓበሬታታት እውን ነቲ ኣብ መንጎ ክልቲኦም ኣካላት ዘሎ ፍልልይ ዘመልክቱ፣ ከምኡ እውን ሓደ ነቲ ካልእ ብምውጋን ወፍርታት የካይዱ ከም ዘለዉ ዘርእዩ እዮም ዘምስሉ ዝበሃል። ፖሊስ ሃገረ ሽወደን ካብ 25 ክሳብ 28 ሓምለ ኣብ ዝካየድ ፌስቲቫል ኤርትራውያን ክኽሰት ንዝኽእል ባእስን ዕግርግርን ንምክልኻል ናይ ትሪኮላታን ሓጹርን ካልእ ነገራትን ሓዊሱ ምድላዋት የጻፍፈሉ ኣብ ዘሎ እዋን ግዝያዊ መዳጎኒ ማእከላት ኣዳልዩ ምህላው እውን ዕላዊ ተገይሩ። ብመሰረት ሓንቲ ኣፍቶን ብላንደት እትበሃል ናይ ሽወደን ማዕከን ዘርጊሓቶ ዘላ ሓበሬታ፣ ፖሊስ ኣብ ሓደ እዋን ንግዚኡ ኣስታት 50 ሰባት ክዳጉነሉ ዝኽእል ማእከላት ኣዳልዩ ምህላውን ንሓጺር እዋን ኣብኡ ብምጽናሕ ድማ ኣድላዪ እንድሕር ኮይኑ ናብ ካልእ ቤት ማእሰርቲ ምስግጋር፣ እንድሕር ኣድላዪ ዘይኮይኑ ተረኺቡ ከኣ ነቲ ኣብ ትሕቲ ቀይዲ ዝኣተወ ኣብ ሓጺር እዋን ንምፍናው ብዝጥዕም መልክዕ ተባሂሉ ተዳልዩ ምህላዉ ተገሊጹ። ፖሊስ ብተወሳኺ ካብቶም ነዚ ፌስቲቫል ክቃወሙ ብሰላማዊ መንገዲ ተቃውሞም ክገልጹ ሕቶ ከም ዝቐረበሉን ክልተ ጠጠው ኢልና ተቃውሞና ክንገልጽ ንደሊ ኢና ዝበልዎም ቦታታት ከም ዘይፈቐደን ግን ኣብ ሓደ ካልእ ሳልሳይ ቦታ እቲ ዝሓትዎ ዘለዉ ሰላማዊ ተቃውሞ ንኸካይዱ ፍቓድ ክረኽቡ ከም ዝኽእሉ ሓበሬታ ተዋሂብዎም ምህላዉ እዩ ኣፍሊጡ። ፖሊስ ብተወሳኺ ቁጽሪ ኣብ ሓለዋ ዝዋፈሩ ሰባት ወሲኹን ካልእ ንህዝቢ ዘይገለጾ ሜላታት ኣተኣታትዩን ድሕነት ተሳተፍቲ እቲ ፌስቲቫል ንምውሓስን ንብረት ህዝቢ ካብ ዕንወት ንምክልኻልን ተዳልዩ ከም ዘሎ ሓቢሩ። ዓሚ ሓሙስ 3 ነሓሰ 2023 ኣብ ዝነበረ ድግስ ድሕሪ ዘጋጠመ ዕግርግር ብውሕዱ ሸውዓተ ሰባት ከም ዝቖሰሉ ማዕከናት ዜና ሽወደን ገሊጸን እየን። ፖሊስ ኣብቲ ሽዑ እዋን ሂብዎ ዝነበረ መግለጺ ንኣስታት 1000 ዝኾኑ ኤርትራውያን ናይ ሰላማዊ ሰልፊ ፍቓድ ሂቡ ምንባሩ፣ እንተኾነ ኣብ ከባቢ ሰዓት 5 እቶም ሰልፈኛታት ናብቲ ቀጽሪ ጥሒሶም ድሕሪ ምእታዎም ግጭት ተላዒሉ ምንባሩ ሓቢሩ ነይሩ እዩ። ኣብቲ ሎሚ ዓመት ዝካየድ መደብ ግን ተመሳሳሊ ግጭት ንኸይለዓል ፖሊስ ሓያል ምድላዋት ይገብር ምህላው እያ እዛ ነዚ ጸብጻብ ዘርጊሓ ዘላ ማዕከን ዝገለጸት። ኣብ ደቡብ ኢትዮጵያ ጎፋ ኣብ ዝተባህለ ዞባ ድሕሪ ዘጋጠመ ምህማም መሬት ቁጽሪ ምዉታን መሊሱ ዛይዱ ምህላዉ ተሓቢሩ። መንግስቲ ኢትዮጵያ ኣውጺእዎ ኣብ ዘሎ መግለጺ፣ ቁጽሪ ህይወቶም ዝሰኣኑ ኣብዚ እዋን ናብ 229 ክብ ኢሉ ከም ዘሎ እዩ ሓቢሩ። በቲ ምህማም መሬት ዝተደፍኑ 10 ሰባት ድሒኖም ከም ዘለዉ እውን ምምሕዳር እቲ ዞባ ጠቒሱ። ይኹን እምበር፣ ተደፊኖም ዘለዉ ሰባት ዛጊት ክንጸር ብዘይምኽኣሉ፣ በቲ ባህርያዊ ሓደጋ ናይ ዝሞቱ ብዝሒ ክውስኽ ከም ዝኽእል መርበባት ዜና እታ ሃገር ገሊጸን ኣለዋ። ጎፋ 320 ኪሎ ሜተር ንደቡባዊ ምዕራብ ካብ ኣዲስ ኣበባ ርሒቑ ዝርከብ ኣጻድፍ ዝበዝሖ ከባቢታት እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።